ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እምበኣር ሎማዓንቲ ነዚ ናይ ኤክሰል ትምህርቲ ሒዝናዮ ዘለና መቐጸልታ ናቱ ሒዝና መጺና ኣለና ማለት እዩ። ሓደሽቲ ኣባላት እንድሕር ኣለኹም ደኣ ኾንኩም፣ ናብ ማህሌት ፕሮ ዩቱብ ቻነል ብምኻድ ሳብስክራይብ ክትገብሩ፣ ከምኡ እውን እዛ ንሪኣ ዘለና ቃጭል ከኣ ክሊክ ክትገብርዋ ንምሕጸን ማለት እዩ። እዚ እንድሕር ጌርኩም፣ ድመጸ ቪድዮ ቀጻሊ ከም ኖቲፊኬሽን እመጸኩም ማለት እዩ። ኣብ ቻነልና እንድሕር ኣቲኹም ከኣ ከምዚ ትርእይዎ ዘለኹም እቲ ቪድዮታት ብምልኡ ኣብዚ ኣሎ ማለት እዩ። እቲ ቪድዮታት ግን በቢ ሳብጀክቱ ፈሊና ኣብ ፕሌይሊስት የእቲና ኣለና። ኣብ ፕሌይሊስት እንድሕር ኣቲኹም ክትረኽብዎ ትኽእሉ ኢኹም ማለት። ንኣብነት ሕጂ ናይ ፎቶሾፕ ዘበላ ሕጂ 15 ቪድዮስ ኣብዚ ኣለዋ። ናይ ኤክሰል ክልተ ቪድዮ ኣብዚ ኣለዋ። ናይ ዎርድ ኣብዚ ኣሎ 11 ቪድዮስ ማለት እዩ። ጂሜይል ከኣ ሓንቲ ቪድዮ ኣብዚ ኣላ ማለት እዩ። ሕጂ ናብ ፕሌይሊስት ብምእታው ብስሩዕ እቲ ቪድዮታት ክንረኽቦ ንኽእል ማለት እዩ። እምበኣር ንሎማዓንቲ ሒዘልኩም መጽየ ዘለኹ ትምህርቲ ንምጅማር ናብኡ ከብለኩም። ከምቲ ልሙድ ኣብ ጂሜይል እየ ዘለኹ ማለት እዩ። ከምዚ ትርእይዎ ዘለኹም መቐጸልታ ናይዚ ሒዝናዮ ዘለና ትምህርቲ ኤክሰል ናቱ መቐጸልታ ንምጅማር ከኣ ናብ ድራይቭ ክኸይድ እየ ማለት እዩ። ኣብዛ ኤክሰል ቱቶርያል ትብል ፎልደር ኣትየ ኣብኣ ሓዳሽ ኤክሰል ሺት ክሰርሕ እየ ማለት እዩ። ኣብዚኣ መጺአ ከኣ ኣብታ ፎልደር ኣትየ ኣለኹ ሕጂ። ኣብኣ መጺአ ከኣ ኒው ኢለ ጉግል ሺትስ ክብላ እየ ማለት እዩ። ሽም ኩሉ ግዜ ክንርስዖ ዘይብልና ብሽም ክንጅምር ኣለና። ፊቭዝ ኤክሰል ቱቶርያል ኢለ ጽሒፈላ ኣለኹ። ሕጂ ግዜ ከይንወስድ ነዚ መስርሕ ዝኾነና ቀዲመ ጽሒፈዮ ዝጸናሕኩ ኣሎ። ንዑ ኮፒ ገይረ ከምጽኦ እየ። ከምዚኣ ገይረ ነዘን ዘድልያኒ ማለት እዩ። ኮንትሮል C ኮፒ ገይረ ናብዚኣ ኸኣ ኮንትሮል V ገይረ ከምጽኣ እየ ማለት እዩ። ሕጂ ከም ንሪኦ ዘለና ክልተ ዓይነት ዳታ እዩ ዘለና ማለት እዩ። እዚኣን እዚኤንን ማለት እዩ። በበይነን እየን ክልቲኤን። ሕጂ በዚኣ ንጀምር። ሕጂ ንበል፣ ሽም ኣብዚ ኣሎ። ከምዚ ንሪኦ ዘለና ሽም ናይ ተምሃሮ ተዘርዚሩ ኣሎ። ኣብዚ ኸኣ ውጽኢት ኣሎ። ንኣብነት ናይ ማትሪክ ውጽኢቶም ንበሎ። 2.4፣ 3.2፣ 4፣ 2.8 ከምኡ እንዳበለ ማለት እዩ። ሕጂ ንሕና እንታይ ኢና ክንገብር ደሊና ኣብዚኣ እዋን እዚኣ? እቲ ዝለዓለ ኣብ ቀዳማይ ክኸውን፣ እቲ መወዳእታ ዘምጽእ ኸኣ ኣብ መወዳእታ ክኸውን፣ ከምኡ ጌርና ክንሰርዖም ደሊና ኣለና ማለት እዩ። ሕጂ ከምኡ ክንሰርዖም ደሊና ኣለና ማለት እዩ። ስለዚ እንታይ ንገብር? መጀመርታ ኩሉ ግዜ ነታ ቀዳመይቲ ሮው ዘላ ሰሌክት ጌርና ፍሪዝ ንገብራ ማለት እዩ። ቪው ኢልና ፍሪዝ ንገብራ። እንታይ ንገብር ኣለና ማለት እዩ? ክንሰርዕ ከለና እታ ቀዳመይቲ ሮው ክትትንከፍ ኣይደለና እያ፣ እዚኣ ቀዳመይቲ ሮው። ምኽንያቱ እዚኣ ነጥቢ ወይ ከዓ ውፅኢት ስለ ዘይኮነት ክትትንከፍ ኣይንደልያን ኢና ማለት እዩ። እዚአን ጥራሕ ክስርዓ ደሊና እየን ካብ ቁፅሪ 2 ክሳብ ቁፅሪ 8 ዘለዋ ማለት እዩ። ስለዚ እንታይ ንገብር? ሕጂ ነዚኣ ፍሪዝ ምስ ገበርናያ ወይ ከዓ ከም ዘይትቕየር ምስ ገበርናያ ማለት እዩ፣ ናትና ከርሰር ኣብ ዝኾነ ዋላ ኣብዚ ቀሚጥና ማለት እዩ። እንታይ ንኸይድ? ዳታ ንብላ። ዳታ ኢልና ሽዑ ሶርት ሺት ባይ ኮሎም ኢልና A to Z ንብላ ማለት እዩ። ሕጂ ከምዚ ምስ በልናያ ማለት እዩ፣ ነዚኣ ክሊክ ምስ ገበርናያ ክንሪኦ ኢና ማለት እዩ። A to Z ን Z to A ን ፍልልዩ ክንሪኦ ኢና። ሕጂ ብመጀመርታ A to Z ንግበራ ማለት እዩ። A to Z ሕጂ ርኢኹማ? A to Z እንታይ እያ? ካብ ዝነኣሰ ናብ ዝዓበየ ትሰርዓልና ማለት እዩ። ሕጂ እታ ሓንቲ ከዓ ንፈትና። ኣብዚኣ ክሊክ ገይረ ዳታ ኢለ Z to A እንድሕር ኢለያ ከዓ ረኣይዋ እንታይ ክትገብራ እያ? ቀይራቶ ማለት እዩ። እቲ ዝለዓለ ላዕሊ ኮይኑ እቲ ዝተሓተ ዘምፀ ከዓ ታሕቲ ኮይኑ ማለት እዩ። ስለዚ ከምዚ ጌርና ዳታ ከነዕሪ ንኽእል ኢና ማለት እዩ። ንእግረ መገድና እንታይ ንግበራ? ኩሉ ግዜ ፎርማት ንግበራ ኣብኣ ከለና። ኦልተርኔቲንግ ከለርስ ኢልና ነታ ቴብል ንኽትፅበቐልና ኣብኡ ከለና፣ ያ፣ ንበላ። ኦኬ፣ ናይዛ ቴብል እዚኣ ሕጂ ወዲና ኣለና ማለት እዩ። ሕጂ ናብዛ ቴብል እዚኣ ከዓ ንኺድ። እዛ ቴብል እዚኣ እንታይ እያ ተርእየና ዘላ? ወርሓዊ ካብ ጃንዋሪ ክሳብ ማርች ኣሎ ማለት እዩ። ኩሉ ግዜ ክንፅሕፎ ከለና ሕጂ ከመይ ገይረ ፅሒፈዮ ንኸነርእየኩም ማለት እዩ። ክድምስሳ እየ። ጃንዋሪ ምስ ገበርና ኣብ ደገ ክሊክ ጌርና ኣብዚ መፂና ሽዑ ነዚኣ እንድሕር ድራግ ጌርና ስሒብናያ ማለት እዩ። ባዕላ ክሳብ እንታይ ድበሃል ክትሰርሓልና ትኽእል እያ ማለት እዩ። ስለዚ ሕጂ ከም ንሪኦ ዘለና ከዓ እዛ ሓንቲ ዳታ ከዓ ተሪፋትና ኣላ ማለት እዩ። እዚኣ ከዓ ወርሓዊ ወርሕታት ካብ ጃንዋሪ ክሳብ ጁላይ ኣብዚ ተዘርዚሩ ኣሎ ማለት እዩ። እትዋት ናይ ጃንዋሪን ናይ ፌብሩዋሪን በብወርሒ ኣብዚ ኣሎ ናይ ኩሉ ማለት እዩ። ኣባላት ሰለስተ እዮም ማለት እዩ ኣብ ኩሉ ብፅሒት። ሕጂ እንታይ ኢና ንርኢ ዘለና? ናይ ሰለስተ ሰባት ዝውንንዎ ዝኾነ ፋብሪካ ኣሎ ንበሎ። ወርሓዊ ዘእትውዎ ገንዘብ እዚ እዩ። እቲ ናይዚ ወርሒ እዚ ዘእትውዎ ገንዘብ እዚ እዩ ማለት እዩ። በብወርሑ ከዓ ተዘርዚሩ ኣሎ። ኣብዚ ከዓ እንታይ ክንሰርሕ ኢና ማለት እዩ? ብፅሒት ክንሰርሕ ኢና ማለት እዩ። ስለዚ ቅድሚ ዝኾነ ይኹን ምግባረይ ግን ነዚአን መጀመርታ ኮንትሮል X፣ ሕጂ ኮንትሮል X ኢለ ናብ ካሊእ ሺት ክወስደን እየ ማለት እዩ። ኮንትሮል X እንድሕር ገይረ ኮፒ ጥራሕ ደይኮንኩ ዝብላ ዘለኹስ ካብዚ እውን ይድምስስ ኣለኹ ማለት እዩ። ግን ናበይ ወስዳ ኣለኹ? የስግር ኣለኹ ማለት እዩ። በቃ ኣብዚ ሕጂ እንታይ ክብላ እየ? ኣብዛ ታሕቲ ትሪእዋ ኣለኹም ፕላስ ኣላ፣ ፕላስ ክብላ እየ ማለት እዩ። ክሊክ ፕላስ ገይረ ኣብዚኣ መፂ ከዓ ኮንትሮል V ገይረ ከቐምጣ እየ ማለት እዩ። ሕጂ ኣብ ሺት 2 ኢና ዘለና፣ ራእይዋ፣ ሺት 2 ኢና ዘለና። ኣብዚኣ ከዓ ሺት 1 ማለት እዩ። ሺት 1 እታ መጀመርታ ዝፀናሕና እያ። ሕጂ ናብ ሺት 1 ተተመሊሰ የላን ንሳ ማለት እዩ። ኣይክትፀናሕና እያ፣ ሪኢኹማ የላን ማለት እዩ። ብምልአን ኮፒ ገይረ ስለ ዝወሰድኩዋ ማለት እዩ። ናብዚኣ ስለ ዝወሰድኩዋ ማለት እዩ። ኦኬ፣ ሕጂ መጀመርታ እንታይ ክንሰርሕ ኢና? ብፅሒት ካልኩሌት ክንገብር ኢና ማለት እዩ። ኣብ ወርሒ እንድሕር ኣብ 456 የእትዮም ገንዘብ ማለት እዩ፣ ክንደዮም በፅሖም ንሰለስቲኦም ማለት እዩ፣ ክምቀል ክኽእል ኣለዎ ማለት እዩ። ስለዚ መጀመርታ እንታይ ክንገብር ኣለና? ነዚ ገንዘብ ምዃኑ ከነርኢ መታን ብምሉእ ሰሌክት ጌርና እንታይ ክንገብረሉ ኣለና? ናይ ዶላር ንበሎ ድሓን፣ ናይ ዶላር ምልክት ንግበረሉ። ሕጂ ኣብዚኣ ኸዓ ኩሉ ግዜ ፎርሙላ ክትፅሕፍ ተኮይና እንታይ ንገብር? ብፅሒቶም ካልኩሌት ክንገብር ስለ ዝደለና ኢኳል ቱ ንገብር። ሽዑ ነዚኣ ክሊክ ንገብራ ማለት እዩ። ነዚኣ ሰሌክት ጌርና ሽዑ ስላሽ፣ ፎርወርድ ስላሽ ምምቃል ያልናያ ነርና ኣብ ኤክሰል፣ ተመቕሎ ንሰለስተ ማለት እዩ። ሽዑ ወዲና ስለ ዝኾና ኢንተር ንሃርም ማለት እዩ። 152 መፅያ ኣላ። ሕጂ ከምዚኣ ጌርና መስቀል ጌርና ሰሌክት ጌርና ከምዚኣ ንገብራ ማለት እዩ። ሕጂ ሓንሳብ ሓንሳብ እዚ ክልተ ድሕሪ ነጥቢ ዘሎ ክልተ ከነጉድሎ እንድሕር ደሊና ወይ ከዓ ድሕሪ ነጥብስ ሓንቲ ጥራሕ ክትኮነልና ወይ ከዓ ዘየለ ኩሉ ዘየለ ክኸውን እንድሕር ደሊና ኩሉ ግዜ በዚኣ ከነጉድላ ንኽእል ኢና ማለት እዩ። እዚኣ ትሪእዋ ኣለኹም ተጉድል እያ፣ እዚኣ ከዓ ትውስኽ እያ። እዚኣ ሕጂ ከምዚኣ እንድሕር ገይረያ ሪኢኹማ ሓንቲ ኮይነን ማለት እዩ። ድሕሪ ነጥቢ መሊሰ ነዚኣ ክሊክ እንድሕር ገይረያ ከዓ እንታይ ክኾና እየን? ነጥቢ ዘይብሉ ክኾን እዩ ማለት እዩ። ሕጂ ተፀጋግዑላ ማለት እዩ። ኣፀጋጊዓ ናብ ሙሉእ ቁፅሪ ገይራትልና ኣላ ማለት እዩ። ስለዚ እዚ እውን ገንዘብ ስለ ዝኾነ እንታይ ክንገብሮ ኣለና? ናይ ዶላር ምልክት ክንገብረሉ ክንክእል ኣለና ማለት እዩ። ናይ ዶላር ምልክት ምስ ገበርናሉ ኣውቶማቲካሊ ክልተ ድሕሪ ነጥቢ ክልተ ዲጂት ተምፀልና እያ። ንዕኦም እውን ሲምፕል ፀገም የለን፣ በዚ ጌርና ክንኣልዮም ንኽእል ኢና ማለት እዩ። ከምዚ ጌርና ያ። ሕጂ ድምር ናይዚኦም ኩሎም ክንሰርሕ እንድሕር ኮይና ከዓ ክንደይ ካብ ወርሒ 1 ክሳብ ወርሒ 7 ክንደይ ገንዘብ ኣትዩ ድምር ክንሰርሕ እንድሕር ደሊና ከዓ ኣብዚኣ ኢኳል ቱ ንብል። ኢኳል ቱ ኢልና ሽዑ ሳም ንፅሕፍ፣ SUM ማለት እዩ። ብራኬት ንኸፍት፣ ሽዑ ነዚኦም ብምልኦም ሰሌክት ንገብሮም ማለት እዩ። ብቐዳማይ ትዝክሩ ተኾንኩም ተደመሮ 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 እንዳበልኩ ይርእየኩም ነይረ። እዚኣ ከዓ እታ ብሓፃር ማለት እዩ። SUM ሳሜሽን ማለት እዩ ወይ ከዓ ሳም ንገብር። ሽዑ መፂና ሰሌክት ንገብሮም። ሰሌክት ምስ ገበርናዮም ብራኬት ዕፅው ኣቢልና ኣብኣ ከለና ኢንተር ንብላ ተምፀልና ማለት እዩ። 2568 ትብለና ኣላ ማለት እዩ። ሙሉእ ቁፅሪ ንክኸውን ከዓ እዚ ከዓ ልክዕ እቲ ዲጂት ናቱ 00 ዘሎ ከጥፎ እየ ማለት እዩ። በዚኣ ኣሮው ንፀጋም ዘላ ማለት እዩ ክሊክ ገብራ በብሓደ ተጥፈለይ ማለት እዩ። ከምዚኣ ገብራ ወዲአ ኣለኹ ማለት እዩ። ኦኬ፣ ሕጂ እንታይ ርኢና? ርኢኹሞ እንድሕር ኮንኩም ሕጂ ኣብ ሺት 2 ኮይነ እየ ዝሰርሕ ዘለኹ። ኣብ ሺት 1 ከዓ እታ መጀመርታ ዝሰራሕኽዋ ኣላ ማለት እዩ። ስለዚ ከምዚ ጌርና ከዓ ዘይተወሰነ ብዙሕ ሺትስ ኣድ ክንገብር ንኽእል ኢና ማለት እዩ። ከምዚ ኣድ ኣድ እንዳበልና ሕጂ እዚኣ ሺት 1 ስለ ዝኾነት ንኣብነት ሕጂ ውፅኢት እንድሕር ኮይና ውፅኢት ኢለ ክሰምያ ይኽእል እየ ማለት እዩ። ኣብዚኣ መፅየ ራይት ክሊክ ገይረ ሪኔም ክብላ ይኽእል እየ ማለት እዩ። ሪኔም ኢለ ውፅኢት ክብላ ይኽእል እየ ማለት እዩ። ወይ ከዓ ሪዛልት ክብላ ክእል እየ። ሽዑ ነዚኣ መፅየ ከዓ ራይት ክሊክ ገይረ ሪኔም ኢለ ፕሮፊት ወይ ከዓ መኽሰብ ኢለ ክሊክ ገይረ ይውድእ ማለት እዩ። ሕጂ ርኢኹመን እታ ሪዛልት ኣብዚኣ ናሃለት፣ እታ ፕሮፊት ከዓ ኣብዚኣ ናሃለት ማለት እዩ። ከምዚኣ ገይረ ሕጂ ሰሪሐ ኣለኹ ማለት እዩ። ክልተ ሺት ሰሪሐ ኣለኹ ማለት እዩ። ስለዚ ንምውዳእ ማለት እዩ ሰሌክት ንግበራ። ከምቲ ኩሉ ግዜ ፅቡቅ ጌርና ፎርማት ንገብሮ፣ ኩሉ ግዜ ፕሮፌሽናል ክመስል ክኽእል ኣለዎ። ኦልተርኔቲንግ ከለርስ ጌርና ዳን ዝተፈላለየ ዓይነት ክንሰርሕ ንኽእል ኢና። ንሕጂ እዚኣ መሪፀ ኣለኹ ማለት እዩ። እዚኣ ከምዚ ዝረኣኹማ ቶታል ስለ ዝኾነት ወይ ከዓ ኣብዚኣ ቶታል ንፅሕፈላ። ኩሉ ግዜ ከዓ በይና ሕብሪ እንተገበርናያ ተመራፂ እዩ ማለት እዩ። ምኽንያቱ እሳ ድምር ናይ ኩሎም ስለ ዝኾነት ማለት እዩ። ሽዑ እቲ ዘንብብ ሰብ ቀልጢፉ ክርድኦ ማለት እዩ። ሕጂ ኣብኡ ከለና እምበኣር እዚ ኣሰራርዓ ኣብ ክንዲ ብጃንዋሪ ፌብሩዋሪ ድኸውን ብመንፅር እቲ ዝኸሰብናዮ ማለት እዩ። ንኣብነት እታ ዝበዝሐ ዝኸሰብናላ ወርሒ ቀዳመይቲ፣ እታ ዝወሓደ ዝኸሰብናላ ወርሒ ከዓ መወዳእታ ማለት እዩ። ከምኡ ጌርና ክንሰርዖ እንተደሊና ንሕጂ እዚ ቶታል ዲሊት ክገብሮ እየ ማለት እዩ። ምኽንያቱ ንዕኡ እውን ክትሰርዖ ስለ ትፍትን ማለት እዩ። ነዛ ቀዳመይቲ ዘላ ከዓ ንኸይትቕየር ማለት እዩ ቪው ኢለ ፍሪዝ ክገብራ እየ ማለት እዩ። ቪው ኢለ ፍሪዝ ኢለ ከይደ ዋን ሮው ክብላ እየ ማለት እዩ። ሕጂ ፍሪዝ ገይረ ኣለኹ ማለት እዩ። ኣብዚኣ መፅየ ኣብዚኣ ክሊክ ገይረ ሕጂ እንታይ ክብላ እየ? ዳታ ኢለ ካብ ዘድ ናብ ኤ፣ ዘድ ናብ ኤ እንታይ እዩ ዘርእየና? ካብቲ ዝዓበየ ናብቲ ዝነኣሰ ማለት እዩ። ክሊክ እንድሕር ገይረያ ከም ትርእይዋ ዘለኹም እታ ዝበዝሐ ዝኸሰብናላ ወርሒ ማርች እያ ነይራ፣ 641 ማለት እዩ። እታ ዝወሓደ ዝኸሰብናላ ከዓ ጁን እያ ነይራ፣ 230 ማለት እዩ። ስለዚ ኣብዚ ሕጂ ወዲአ ስለ ዝኾንኩ ሳም ኢለ እቲ ድምረይ ክረኽቦ ይኽእል እየ ማለት እዩ። ሳም ኢለ ብራኬት ከፊተ ነዚአን መፅየ ሽዑ ንብምልአን ይመርፀን። ሽዑ መፅየ ከዓ ብራኬት ይዓፁ ኣብ ኪቦርድ ማለት እዩ። ወዲአ ስለ ዝኾንኩ ኢንተር ብላ ኣብዛ ጎና ከዓ ቶታል ዝፅሕፈላ ከምታ ዝነበረታ ማለት እዩ። ሕጂ ወዲአ ኣለኹ ማለት እዩ። እቲ ኣሰራርዓ መንፅር ከዓ ብምንታይ ኮይኑ ኣሎ ማለት እዩ? ብመንፅር እቲ ዝኸሰብናሉ ኮይኑ ማለት እዩ። ሕጂ ከከምቲ ደሊኻዮ ዘለኻ ከከም ዕላማኻ እዩ ማለት እዩ። ወይ እውን ብጃንዋሪ ፌብሩዋሪ እውን ክትሰርዖ ትኽእል ኢኻ ማለት እዩ። ኦኬ፣ ሕጂ ንሎማዓንቲ ሒዘልኩም መፅየ ዝነበርኩ ትምህርቲ እዚአን እየን ዝመስላ ነይረን ማለት እዩ። ሆፕፉሊ ቁሩብ ሒዝና ክንከውን ወይ እውን ርዱእ ነይሩ ክኸውን ተስፋ ይገብር። ሕቶ፣ ርእይቶ ከምኡ እውን ሃናፂ ርእይቶ እንድሕር ኣለኩም ኣብ ኮመንት ሴክሽን ፀሓፉልና። ከምኡ እውን ናብ mahlet.edu@gmail.com ኢልኩም ከዓ ክትፅሕፉልና ንምሕፀን። ኣብ ካሊእ እዋን ብካሊእ ትሕዝቶ ክሳብ ንራኸብ ሰላም ቅነ። ቻው።